ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 26 ለካቲት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ኣብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ ግብጺ ዑደት ኣካይዱ። ኣብ ከረንን ኣስማጥን ኣብ ኣተሓሕዛ ሕሳብን ንብረትን ዘተኮረ ስልጠና ተዋሂቡ። ኣብ ንኡስ ዞባ ኣቑርደት ኣብ ምርግጋጽ መሰላት ደቂ ኣንስትዮን ተሳታፍነተን ኣብ መደባት ልምዓትን ዘተኮረ ዘተ ተኻይዱ። ኣብ ዛምቢያ ብሕማም ሸሮኽ ልዕሊ 700 ሰባት ከም ዝሞቱ ሚኒስትሪ ጥዕና እታ ሃገር ሓቢሩ። መንግስቲ ዒራቕ ምውጻእ ሰራዊት ኣሜሪካ ካብ ሃገሩ ንምቅልጣፍ ይሰርሕ ከም ዘሎ ኣፍሊጡ። ኣብ 2024 መጠን ኣህጉራዊ ንግዲ እወታዊ ዕብየት ከርኢ ከም ዝኽእል ተኣሚቱ። ብዕድመ ፕሬዚደንት ዓብዱልፈታሕ ኣልሲሲ ኣብ ግብጺ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኢሳያስ ኣፈወርቂ ሎሚ ኣብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ ዑደት ኣካይዱ። ወከልቲ ሚኒስትሪ ዜና ተወሳኺ ጸብጻብ ኣለዎም፣ ይስዕብ። ፕሬዚደንት ኢሳያስ ኣፈወርቂ ሎሚ ብሚኒስተር ሃብቲ ማይ ሪፓብሊክ ግብጺ ተሰንዩ ኣብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ ዑደት ፈጺሙ። እዚ ካብ ከተማ ካይሮ ኣስታት 100 ኪሎ ሜተር ርሒቑ ዝርከብ ማእከል፣ ኣብ ዘመናዊ ሜላታት ምርባሕ፣ ምድቓልን ምስባሕን ናይ ጸባ ከብቲ፣ ከምኡ እውን ምምስራሕ ጥዕንኡ ዝሓለወ ጸባን ውጽኢቱን ዝነጥፍ ኮይኑ፣ ኣብ ትሕቲኡ ዝመሓደር ልምዓት ሓምላይ መግቢ እንስሳን ውሱን ዓይነታት ኣሕምልትን የጠቓልል። ኣካየድቲ ናይቲ ማእከል ንፕሬዚደንት ኢሳያስን ንሱ ዝመርሖ ልኡኽን ብዛዕባ ዕላማን ተልእኾን ናይቲ ማእከል፣ ስፍሓቱን ዘሰላስሎ ንጥፈታትን፣ ከምኡ እውን ፍርያት ጸባ ንምስሳንን ጥዕንኡ ንምውሓስን ዝካየድ ምርምራዊ ስርሓት ዝምልከት ብምርኢት ቪድዮ ዝተደገፈ መብርሂ ሂቦምዎን ንክፍልታት ናይቲ ማእከል ክዕዘብ ዓዲሞምዎን። ፕሬዚደንት ኢሳያስን ምስኡ ዝተጓዕዘ ጉጅለን ብሰንበት 25 ለካቲት እውን ታሪኻውን ሃይማኖታውን ኣገዳስነት ዘለዎም ንጥንታዊ ስልጣነ ግብጺ ዝገልጹ ቦታታትን ኣብያተ መዘክርን ከም ዝበጽሐ ዝዝከር እዩ። ጳውሎስ ነታባይ ምስ ተፈሪ ተኽሌ፣ ካይሮ፣ ግብጺ። ኣብ ከረንን ኣስማጥን ዞባ ዓንሰባ ኣብ ኣተሓሕዛ ሕሳብን ንብረትን ዘተኮረ ስልጠና ንኣባላት ኣብያተ ትምህርቲ ተዋሂቡ። ወኪል ኤሪና ቤትኤል ሰሎሙን ንዝለኣኸቶ ጸብጻብ ሻም ተወልደ ከቕርቦ እዩ። ኣብ ከረንን ኣስማጥን ኣብ ኣተሓሕዛ ሕሳብን ንብረትን ከምኡውን ስነዳን ዘተኮረ ስልጠና ካብ ኩለን ኣብያተ ትምህርቲ ንዝተዋጽኡ ተሓዝቲ ሕሳብን ንብረትን ብ23 ለካቲት ተዋሂቡ። ኣብቲ ኣብ ከተማ ከረን ዝተዋህበ ስልጠና ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ከረን መምህር ዮሴፍ ዕቑባስላሰ ኣብ ዘስምዖ ቃል፣ እቲ ስልጠና ኣብ ስርሖም እወታዊ ተራ ስለ ዘለዎ፣ ድሕሪ ምዝዛሞም ንትግባሪኡ ብትግሃት ክሰርሑ ኣዘኻኺሩ። ፋይናንሳዊ ስርሓት ምስ ምስፋሕን ምምሕያሽን ብቕዓትን ኣብያተ ትምህርቲ ክብ እናበለ ይኸይድ ከም ዘሎን፣ እቲ ስልጠና ድማ ንዕኡ ዘደንፍዕ ምዃኑን ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል፣ መሰረታዊ መምርሒ ፋይናንስ ምፍላጥን ምትግባርን ንኣጠቓቕማ ሕሳብን ንብረትን ኩለን ኣብያተ ትምህርቲ ኣብ ሓደ ዘምጽእ ምዃኑ ኣብሪሁ። እቲ ብኣሃዱ ምምሕዳርን ፋይናንስን ዝተዋህበን ኣብ ዕድጊ ክግበሩ ዝግብኦም መምርሒታት፣ ኣጠቓቕማ ኣታውን ወጻእን ሕሳባት፣ ንክትትል ዝዕደጉ ናውቲ፣ ምቋም ኮሚቴ ዕድግን ኣገባቡን፣ ኣተሓሕዛ ገንዘብ፣ ኣጠቓቕማ ባንክ፣ ሕጋጋት መምርሒ ፋይናንስን መስርሕ ጨረታን ካልእን ዘጠቓልል ስልጠና፣ ኣብያተ ትምህርቲ ኮሚቴ ዕድጊ ክህልወን፣ ዝካየድ ዕድጊ ብሕጋዊ ቅብሊት ክስነን፣ ናይ ኣታዊታት ቅብሊት ክተሓዝን፣ ኣታዊታተን ኣብ ባንክ ኣታዊ ክኸውን፣ ብካሽ ዝፍጸም ዕድጊ ደው ክብልን ብደረጃ ንኡስ ዞባ ኦዲት ክግበረለንን ዝብሉን ሓሳባት ቀሪቦም። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዘስምዖ መዛዘሚ ቃል፣ ንምምዕባል ትምህርቲ ዝውዕል ባጀት ብግቡእ ክተሓዝን ክመሓደርን ስለ ዝግብኦ፣ ምስቲ ዓውዲ ምትሕሓዝ ንዘለዎም ቀጻሊ ስልጠና ክወሃብ ኣተሓሳሲቡ። ኣብ ኣስማጥ ኣብ ዝተኻየደ ተመሳሳሊ ስልጠና ድማ፣ ኣመሓዳሪ እቲ ንኡስ ዞባ ኣቶ ዑስማን ኣደም፣ እቲ ስልጠና ኣካል ምምሃርን ምስትምሃርን ንምምዕባል ዝካየድ ዘሎ ንጥፈታት ስለ ዝኾነ፣ ኩሉ ዝምልከቶ ንትግባሪኡ ብግዳሰ ክዓዪ ኣዘኻኺሮም። ተሳተፍቲ ናይቲ ስልጠና ብግዲኦም፣ ተመሳሳሊ ስልጠናታት ክሰፍሕ፣ ኣብ ኣብያተ ትምህርቲ ካሸራት ብዘይምህላወን ቅልጡፍ ፍታሕ ክግበረሉ ዝብልን ካልእን ርእይቶታት ሂቦም። ጨንፈር ሃማደኤ ዞባ ጋሽ ባርካ ኣብ ንኡስ ዞባ ኣቑርደት ኣብ ምርግጋጽ መሰላት ደቂ ኣንስትዮን ተሳታፍነተን ኣብ መደባት ልምዓትን ዘተኮረ ዘተ ኣካይዱ። ኣብቲ ምስ ደቂ ኣንስትዮ ሰራሕተኛታት መንግስትን ተምሃሮን ዝተገብረ ርክብ፣ ሓላፊት ጨንፈር ወይዘሮ ይሕደጋ ዮሃንስ፣ መንግስቲ ብዝከተሎ ፖሊስን ደቂ ኣንስትዮ ብዝኸፈሎ መስዋእትን ዝተረጋገጸ መሰላት ኤሪትራዊት ጓል ኣንስተይቲ ብሰንኪ ድሑር ልምድታት ንኸይብረዝ ደቂ ኣንስትዮ ቀላሲ ተራ ክጻወታ ጸዊዓ። ኣብቲ ዞባ ተሳታፍነት ደቂ ኣንስትዮ ኣብ መደባት ልምዓት ንምዕባይን ተረባሕነተን ንምርግጋጽን ብዝሕግዝ ኣወዳድባ፣ ኣብ ርሑቕ ከባቢታት ዝርከባ ደቂ ኣንስትዮ ከይተረፋ ተወዲበን ንቕሓተን ዘበርኻሉ ተኻፈልቲ ዝትግበሩ መደባት ዝኾናሉን ባይታ ተፈጢሩ ከም ዘሎ ዝገለጸት ወይዘሮ ይሕደጋ፣ ብፍላጥ ኮነ ብዘይፍላጥ ኣብ ልዕሊ መሰላት ደቂ ኣንስትዮ ዝፍጸም ግህሰት ንምግታእ ቀዳምነት ተዋሂቡ ይስራሓሉ ከም ዘሎ ኣብሪሃ። ተሳተፍቲ ብወገነን፣ እቲ ርክብ ኣብ ምርግጋጽ መሰላት ደቂ ኣንስትዮን ምውጋድ ጎዳእቲ ልምድታትን ክውሰዱ ብዛዕባ ዝግብኦም ስጉምትታት ንዝጸንሐን ኣፍልጦ ዘዕቢ ብምዃኑ ብዝሰፍሐ ክድፋኣሉ ኣዘኻኺረን። ኣብ ሓሪና ንኡስ ዞባ ገልዓሎ ቁጠባዊ ኩነታት ነበርቲ ንምምሕያሽ ዘመናዊ መፋረዪ ዓሳ ተዋዲዱ። ብመሰረት ሓበሬታ ኣመሓዳሪ እቲ ምምሕዳር ከባቢ ኣቶ ዓብዱ ኢብራሂም፣ እቲ ብቐንዱ መነባብሮ ደቂ ኣንስትዮን ኣረጋውያንን ንኸመሓይሽን ትጽቢት ዝግበረሉ ዘመናዊ መፋረዪ ዓሳ፣ 3 ሜትሮ ኣብ ውሽጢ ባሕሪ ዝተሰረተ ብኮንክሪት ዝተሰርሐ ከም ዝኾነ ክፍለጥ ተኻኢሉ ኣሎ። እቲ መፋረዪ ዓሳ ብምምሕዳር ንዝተለለዩ ወገናት ከም ተዓደለ እውን ተሓቢሩ። ኣቶ ዓብዱ ኣብ መወዳእታ፣ እቲ መደብ ዕድላት ስራሕ ኣብ ርእሲ ምፍጣሩ፣ ኣብ ምምሕያሽ መነባብሮ ተጠቀምትን ምርግጋጽ ውሕስነት መግብን ዕዙዝ ኣበርክቶ ከም ዘለዎ ብምጥቃስ፣ ኣብ መጻኢ ብዝሰፍሐ ከም ዝስራሓሉ ገሊጹ። ኣብ ከተማ ዓዲ ቀይሕ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ሰፊሕ ወፈራ ጽሬት ተኻይዱ። ኣብቲ ካብ 13 ክሳብ 16 ለካቲት ዝተኻየደ ማእቶት፣ ነበርቲ ምምሕዳራት ከባቢ ሕሽመለ፣ ሓይነባ፣ ሃዳሙን ዑናብዑርን፣ ሰራሕተኛታት ዝተፈላለያ ኣካላት መንግስቲ፣ ከምኡውን ተምሃሮ መባእታ ማእከላይን ካልኣይን ደረጃ ከም ተሳተፉ ኣቦ ወንበር ኮሚቴ ጽሬት ኣቶ ኣሰፋው ቱርካይ ገሊጹ። ቀንዲ ዕላማ ናይቲ ወፈራ ጽሬት ከተማ ብምርግጋጽ ጥዕና ነበርቲ ንምውሓስ ከም ዝኾነ ጠቒሱ ድማ፣ ተሳተፍቲ ንዘርኣይዎ ተወፋይነትን ውህደትን ሞጊሱ። ተሳተፍቲ ብወገኖም ተመሳሳሊ ወፈራታት ቀጻልነት ክህልዎ ተላብዮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ዛምቢያ ለበዳ ሕማም ሸሮኽ ብልዑል ናህሪ ኣብ ዝላባዓሉ ዘሎ እዋን፣ ኣብ 2024 ጥራይ በቲ ሕማም ልዕሊ 700 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ብሰንኪ እቲ ለበዳ ልዕሊ 20,000 ተለኺፎም ብምህላዎም፣ ቁጽሪ ምዉታት ብዕጽፊ ክዛይድ ከም ዝኽእል እቶም ጸብጻባት ኣሚቶም ኣለዉ። እቲ ሕማም ናብ ሓያሎ ኣውራጃታት እታ ሃገር ከም ዝለሓመ ዝገለጹ ሰብ መዚ ጥዕና ዛምቢያ፣ ርእሰ ከተማ ሉሳካ ልዕሊ ካልኦት ከባቢታት ተሃስያ ከም ዘላ ኣረዲኦም። ሚኒስትሪ ጥዕና እታ ሃገር ካብ ወርሒ ጥሪ 2024 ጀሚሩ ሰፊሕ ወፈራ ክታበት የካይድ ከም ዘሎ ገሊጹ ኣሎ። እቲ ሕማም ዚምባብዌን ማላዊን ኣብ ዝርከበን ጎረባብቲ ሃገራት ተላቢዑ ከም ዘሎ እውን ጸብጻባት ይሕብሩ። ሕማም ሸሮኽ ብጉድለት ንጽህና ኣከባቢ ብሓፈሻ፣ ብዝተበከለ መግብን ማይን ድማ ብፍላይ ከም ዝመሓላለፍ ክኢላታት ጥዕና ይጠቕሱ። መንግስቲ ዒራቕ ምውጻእ ሰራዊት ኣሜሪካ ካብ ሃገሩ ንምቅልጣፍ ይሰርሕ ከም ዘሎ ኣፍሊጡ። እቲ መንግስቲ ንምውጻእ እቲ ግዳማዊ ሰራዊት ኣመልኪቱ ኣብ መወዳእታ ዝሓለፈ ወርሒ ጥሪ ምስ ኣሜሪካ ናይ ቀዳማይ ዙርያ ርክብ ከም ዘካየደን ካልኣይ ዙርያ ዝርርብ ንምክያድ ይሸባሸብ ከም ዘሎን ኣረዲኡ። ላዕለዎት ሰብ መዚ ክልቲኦም ወገናት ኣብ ዘካየድዎ ናይ ቀዳማይ ዙርያ ርክብ፣ እቲ ሰራዊት ዝወጻሉ ናይ ግዜ መቓንን ነቲ መስርሕ ንምስልሳል እትነጥፍ ሓባራዊት ኮሚቴ ንምቋምን ከም ተመያየጡ ይዝከር። ኣሜሪካ ንምውጻእ ሰራዊታ ካብ ዒራቕ ኣመልኪታ ትዘራረብ ዘላ፣ ንህላወ እቲ ሰራዊት ዝቃወም ሰልፍታትን መጥቃዕትታትን እናሓየለ ኣብ ዝመጻሉ ዘሎ እዋን እዩ። ነቲ ጻውዒት ክትነጽጎ ዝጸንሐት ኣሜሪካ፣ ድሕነት ሰራዊታ ንምውሓስ ክትብል ነቲ ናይ ምውጻእ ስጉምቲ ክትወስድ ከም ትኽእል እዮም ናይ ቀረባ ተዓዘብቲ ዝጠቕሱ። ኣብ ዝሓለፈ ቀረባ ኣዋርሕ ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካ ብዝተፈጸመ መጥቃዕትታት ልዕሊ 70 ኣባላት ሰራዊት እታ ሃገር ከም ዝቖሰሉ ጸብጻባት የረድኡ። ኣብ 2003 ኣብ ልዕሊ ዒራቕ ቅሉዕ ወራር ዝፈጸመት ኣሜሪካ፣ ኣብዚ እዋን እዚ ኣብታ ሃገር ልዕሊ 2500 ወተሃደራት ኣስፊራ ከም ዘላ ይፍለጥ። መንግስትን ህዝብን ዒራቕ እቲ ግዳማዊ ሰራዊት ክወጽእ ብተደጋጋሚ ክጽውዑ ምጽንሖም ይግለጽ። ኣብ 2024 መጠን ኣህጉራዊ ንግዲ እወታዊ ዕብየት ከርኢ ከም ዝኽእል ኣህጉራዊ ውድብ ንግዲ ኣሚቱ። ዳይሬክተር ናይቲ ውድብ ንጎዚ ኦኮንጆ ሎሚ 26 ለካቲት ኣብ ዝሃበቶ መግለጺ፣ እቲ ጽላት ኣብዚ ዓመት እዚ ናይ ልዕሊ 3% ገስጋስ ከርኢ ተኽእሎ ከም ዘሎ ሓቢራ። ይኹን እምበር፣ እቲ መጠን ዕብየት ብደረጃ ዓለም ምዕሩይ ክኸውን ከም ዘይክእል ክኢላታት ቁጠባ ብኣግኡ ይገልጹ ኣለዉ። ጸጥታውን ወተሃደራውን ቅልውላው፣ ከምኡውን በይናዊ ዘይሕጋዊ እገዳታት ንንግዳዊ ንጥፈታት ሓያሎ ሃገራት ብኣሉታ ይጸልዎ ከም ዘሎ ይፍለጥ። ከም ሳዕቤኑ ድማ፣ ዓለማዊ ቁጠባዊ ዕብየት ከምቲ ዝድለ ክስጉም ከም ዘይጸንሐ ጸብጻባት የረድኡ። ቁጠባ ዓለም ብፍላይ ካብ ዝሓለፈ ቀረባ ዓመታት ብዝተፈላለየ ምኽንያት እናንቆልቆለ ይመጽእ ከም ዘሎ ይግለጽ። ኣብ ወሽመጥ ቃዛ ስምምዕ ምቁራጽ ተኹሲ ክብጻሕ ዘኽእል ተወሳኺ ዝርርብ ኣብ ቀጠርን ግብጽን ንምክያድ ኣብ ምርድዳእ ከም ተበጽሐ ማዕከናት ዜና ኣቃሊሐን። ኣብዚ ብመንጎኝነት ቀጠር፣ ግብጽን ኣሜሪካን ዝካየድ ዝርርብ ወከልቲ መንግስቲ እስራኤልን ፍልስጤማዊ ምንቅስቓስ ሓማስን ከም ዝሳተፉ ድማ ተሓቢሩ። እቲ መቐጸልታ ናይቲ ኣብ ከተማ ፓሪስ ፈረንሳ ዝተኻየደ ዝርርብ ሰላም ምዃኑ ዝጠቐሱ እቶም ጸብጻባት፣ ግዝያዊ ምቁራጽ ተኹሲ፣ ምልቃቕ ጅሆታትን እሱራትን፣ ከምኡውን ሰብኣዊ ረድኤት ናብ ወሽመጥ ቃዛ ክኣቱ ዝዓለመ ምዃኑ ይግለጽ። ፍልስጤማዊ ምንቅስቓስ ሓማስ ሰራዊት እስራኤል ካብቲ ወሽመጥ ጠቕሊሉ ክወጽእ፣ ከምኡውን ኩሎም ብእስራኤል ተቐይዶም ዘለዉ ፍልስጤማውያን ነጻ ክልቀቑ፣ ብግዱድ ዝተመዛበለ ነባሪ እቲ ወሽመጥ ክምለስ፣ ሰብኣዊ ረድኤት ክኣቱን ዝብል ቅድመ ኩነት ንስምምዕ ምቁራጽ ተኹስን ምልቃቕ ጅሆታትን ከም ዘቕረበ ይፍለጥ። እንተኾነ ግን፣ መንግስቲ እስራኤል እቲ ኣብ ፈለማ ሰሙን ናይ ወርሒ ጥቅምቲ 2023 ዝፈለመ ስርሒት ሓማስ ከይተደምሰሰ ከም ዘየቋርጽ እዩ ኣነጺሩ ዘሎ። በዚ ድማ ህይወት ልዕሊ 29,600 ሰባት ቀዚፉ ዘሎ እስራኤል ኣብ ልዕሊ ወሽመጥ ቃዛ ተካይዶ ደብዳብ ኣብ ዝሓጸረ እዋን ደው ክብል ዘሎ ተኽእሎታት ዝተሓተ ምዃኑ እዩ ዝሕበር። መንግስቲ ህዝባዊት ሪፓብሊክ ቻይና ንኣበርክቶ ሃገሩ ኣብ ዕብየት ኣህጉራዊ ቁጠባን ብዙሕ ቁጠባዊ ንግዳዊ ስርዓትን ኣመልኪቱ ብኣሜሪካ ንዝተዋህበ መግለጺ ነጺግዎ። ሚኒስትሪ ንግዲ ቻይና ብ26 ለካቲት ኣብ ዘውጽኦ መግለጺ፣ ቻይና ካብ ኣባል ኣህጉራዊ ውድብ ንግዲ ማለት WTO ዝዓበየ ቁጠባ ከም ትውንን ሃገር መጠን፣ ንመስርሕ ብዙሕ ቁጠባዊ ንግዳዊ መስርሕ ኣብ ምድጋፍ መሪሕ ተራ ክትጻወት ምጽንሓ ብምጥቃስ፣ ንመትከላት'ቲ ቅድሚ 20 ዓመታት ዝተጸንበረቶ ውድብ ብምሉእነት ከም ተተግብር ኣረጋጊጹ። እቲ ሚኒስትሪ ኣብ መግለጺኡ፣ ኣብ ምምዕባል ዝርከባ ሃገራት ንብዙሕ ቁጠባዊ ንግዳዊ ስርዓት ክኽተላን ማሕበረ ቁጠባዊ ብልጽግና ከመዝግባን ሃገሩ መሪሕ ኣበርክቶ ትገብር ከም ዘላ ድማ ኣረዲኡ። ንማሕበረ ቁጠባዊ ገስጋስ ቻይና ንምዕጋት ካብ ቀንዲ ፖሊሲኣ ጌራ ትዓዪ ዘላ ኣሜሪካ፣ ዝተፈላለየ ምስምሳት ብምፍጣር ኣብ ልዕሊ ቻይና ንግዳዊ ማሕንቖታት፣ ወሰኽ መጠን ታሪፍን እገዳታት ክትውስን ምጽንሓ ይፍለጥ። ቻይና ብወገና ንስጉምቲ ኣሜሪካ ተመጣጣኒ ዝበለቶ መልሰ ግብሪ ክትህበሉ ምጽንሓ ይግለጽ። ዛጊት መንነቶም ዘይተፈልጠ ዕጡቓት ብ25 ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ ሽበራዊ መጥቃዕቲ ብውሕዱ 15 በርጌስ ከም ተቐትሉ ሰብመዚ እታ ሃገር ሓቢሮም። በቲ ኣብ ቤተ ክርስቲያን ዝተፈጸመ መጥቃዕቲ ካልኦት ሓያሎ ከም ዝቖሰሉ ከምኡውን ንዋታዊ ዕንወት ምውራዱ ድማ ተገሊጹ። ሽበራውያን ብብዝሒ ኣብ ዝንቀሳቐስሉ ሰሜናዊ ሸነኽ ቡርኪና ፋሶ ብዝካየድ ተደጋጋሚ መጥቃዕትታት ህይወት ብዙሓት ሰባት ከም ዝጠፍእ ይግለጽ። ኣብቲ ከባቢ ካብ 2015 ብዝተኻየደ ሽበራዊ መጥቃዕትታት ልዕሊ 17,000 ሰባት ክቕተሉ እንከለዉ፣ ልዕሊ 2 ሚልዮን ከም ተመዛበሉ ጸብጻባት የረድኡ። ኣብ ሃገራት ዞባ ምዕራብ ኣፍሪቃ ዝካየድ ዘሎ ሽበራዊ መጥቃዕትታት ሳዕቤን ግዳማዊ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ፕሬዚደንት ኢሳያስ ኣብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ ግብጺ ዑደት ኣካይዱ። ኣብ ከረንን ኣስማጥን ኣብ ኣተሓሕዛ ሕሳብን ንብረትን ዘተኮረ ስልጠና ተዋሂቡ። ኣብ ንኡስ ዞባ ኣቑርደት ኣብ ምርግጋጽ መሰላት ደቂ ኣንስትዮን ተሳታፍነተን ኣብ መደባት ልምዓትን ዘተኮረ ዘተ ተኻይዱ። ኣብ ዛምቢያ ብሕማም ሸሮኽ ልዕሊ 700 ሰባት ከም ዝሞቱ ሚኒስትሪ ጥዕና እታ ሃገር ሓቢሩ። መንግስቲ ዒራቕ ምውጻእ ሰራዊት ኣሜሪካ ካብ ሃገሩ ንምቅልጣፍ ይሰርሕ ከም ዘሎ ኣፍሊጡ። ኣብ 2024 መጠን ኣህጉራዊ ንግዲ እወታዊ ዕብየት ከርኢ ከም ዝኽእል ተኣሚቱ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።